سلام سلام فريندز نحن كمي هابي فرايداي حنتي تملسكم ዘለኹ ብዛዕባ ምንታይ ጣንጡ ናይ ጣንጡ መጥፍኢ ናቹራል ዝኾነ እንድሕር ትፈልጥኹም ፕሊዝ ንገሩኒ ኣብ ኩሉ ግዜ ብዛዕባ ጣንጡ ከመይ ጌርና ናቹራል ክነጥፍኦም ከም ንኽእል እየ ኩሉ ግዜ ደብል ፐስቲሳይድ ገለ ስለ ዘይንጥቀም ነቶም ካልኦት ባተርፍላይ ደምሂ ገለ ፅምብላሊዕ ደን ዋላ ንህቢ ገለ ክቀትሎም ስለ ዘይንደሊ እንጥቀም ዝኾነ ፐስቲሳይድ ዝኾነ ዘለዎ ማለት እዩ ናቹራል ዝኾነ usually ብዙሕ ይብለ ይሰርሐ ግን ብዙሓት ኣብ ዘለዉ ብጣዕሚ ብዙሓት እምናትና እውን ናትኩም ስበይኖም እዮም ዝብሉን ኣብዚ ስለዚ እንድሕር ትፈልጡ ኮንኩም let me know ለማዓንቲ ለምንግሆ ኣብ ፌስቡክ ምስከድኩ በታ ናይ ሕማመይ በታ ሕማመይ ሓንቲ መሓዛይ ኣብ ፌስቡክ ተበርህ ትበሃል ሓፍትና ማለት እዩ ተኣሽሙ ብዛዕባ ጣንጡሲ ኣብዛ ኣሜሪካ መፅላ ብዛዕባ ጣንጡ ናይ ኣሜሪካ ከመይ ጌርካ ተጥፍኦም ኢላ ሓደ ካብቲ ዝበለቶ ኣረቂሲ የጥፍኦ ኢሎሞ ገለ ኢላ ሕጂ ኣነ ከዓ ኣረቂ ኢላ ገለ ኢላ ኣይሰትን እየ መስተ ዝበሃል ኣይሰትን እየ ግን ኣረቅስ ረኺበሉ እምበኣር ተኣሽም ገለ ኢለ ኦኬ ካልእ ከንታ ክገብር ይኽእል ካልእ እውን ስታር ኤነስ እውን ይሕግዝ ኢሎሞ ገለ ኢላ ማለት እዩ so ብዛዕባኡ ክብል ኢለ እንድሕር ትፈልጥዎ ኣለኩም let me know but ካብቲ ዝበለትኒ ዓንተ ሃርቨስት ይገብር ነይረ ቀትሪ ማለት እዩ እንታይ ገይረ ሞር ተኣሽሙ ገይረ ማለት እዩ ስታር ኤነስ ሓደ ካብቲ ትድበለትኒ ኣረቂ እውን ምስኡ ስለደበለ ከምኡ ኢኻ ትጨኑኡ እንገለን ሓደ ካብኡ ሓዊሰሉ ካልእ እውን ክሎቭስ እንታይ ዝበሃል ብትግርኛ ክመፀለይ ክሎቭስ ሓደ ካብቲ ንጥቀም ቅንፍር ከዓኒ ገይረሉ ማለት እዩ ካልእ እውን ኣብዚ ተኣሽሙለኒ ከምዚ ሽላን ገይረሉ ማለት እዩ ሓዊሰ ተኣሽሙ ገይረ ማለት እዩ እቲ ውሽጢ ምእንቲ ኸብል ቀጥቂጠዮ ገለ ማለት እዩ ከምኡ ገይረ ቢለ ሕጂ እዚ ክትገብሮ ከለካ ብጣዕሚ ሽላን ከምዚ ሽላን ምንት እዩ ዝጨኑ ማለት እዩ ገይረዩ ኣክቹሊ ሶፋር ኣይ ዶንት ኖ ክሰርሓለይ ድዩ ክንደይ ሰዓት ትሰርሕ እውን ኣሎ ማለት እዩ ገሊኡ 2 ሰዓት ገለ እዩ ድብለካ ሶ I think I found ሓድሽ ጨና ረኺበ ኣለኹ ማለት እዩ ሳላ ተበርህ ሓድሽ ጨና ኣቢለ ኣለኹ actually እቲ ረቂ ኸይድስ እቲ ስታር ኤነስ which I like እቲ ጨኑኡ ስለ ዝፈትዎ ሽላን ኢኻ ከምኡ ኢኻ ትጨኑ ማለት እዩ ሶፋር ይሰርሓለይ ኣሎ ክሪኦ እየ ክንምንታይ ከም እንድሕር ትፈልጥዎ ኣለኩም ሼር ግበሩ ምሳና ማለት እዩ thank you ተበርህ I will let you know እንድሕር ክንደይ ሰሪሑ ጨና ሓድሽ ወፅልኩም ኣሎ ተጠቀሙሉ ሓድሽ ጨና